ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምስ መራሕቲ ግዝያዊ ምምሕዳር ክልል ትግራይን ህወሓትን ተራኺቡ ይዝቲ ምህላው ምግላጹ፣ ኣሜሪካ ኣብ ክልል ኣምሓራ ኣብ ልዕሊ ሲቪላውያን ቅትለት ዘስዓበ ፍጻመ ኣመልኪታ ኣውፂኣቶ ዘላ መግለጺ፣ ኢራን ንሰራዊት ሱዳን እትህቦ ዘላ ሓገዛት ዛይዱ ምህላውን ክሊ ኣየር ስዑድ ዓረብ ትጥቀም ምህላዋን፣ ኤርትራ ኩናት ሱዳን ኣብቲ ምስኣ ዝዳወብ ምብራቓዊ ከባቢታት ከየስፋሕፍሕ ስግኣት ከም ዘለዋን፣ ኣብ ኤርትራ ተዓቒቦም ዝርከቡ ሱዳናውያን ብዛዕባ ዝተገብረሎም ኣቀባብላን ኤርትራ ዝኸፈተትሎም ዕድልን ዘለዎም ምስጋና ምቕራቦም፣ ፕሬዚደንት ዩክሬን ቮሎዲሚር ዜሌንስኪ ንሓለቓ ስታፍ ሰራዊት እታ ሃገር ኣባሪሩ ሓድሽ ሓለቓ ስታፍ ምምዛዙን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። መንግስቲ ኣሜሪካ ኣብቲ ኣብዚ እዋን ኣብ ቅልውላው ዝርከብ ክልል ኣምሓራ ኣብ ዞባ ሰሜን ጎጃም ኣብ እትርከብ ከተማ መርዓዊ ሲቪላውያን ዕላማ ዝገበረ መጥቃዕቲ ከም ዘጋጠመ ዝሕብር ጸብጻባት ኣዝዩ ከም ዘሻቐሎ ገሊጹ። ኣብ ዝሓለፈ ሰሙን ኣብ መንጎ ሚሊሻታት ፋኖን ሰራዊት መንግስቲ ፌደራልን ን6 ሰዓታት ድሕሪ ዝተኻየደ ጽዑቕ ውግእ ብውሕዱ 50 ሰላማውያን ሰባት ብሓይልታት መንግስቲ ተቐቲሎም ተባሂሉ ብርክት ዝበሉ ጸብጻባት ክወጹ ተራእዮም ነይሮም እዮም። ድሕሪ ወጋሕታ ቁሩብ ጸኒሑ ዝጀመረን ክሳብ ፍርቂ መዓልቲ ዝቐጸለን ከቢድ ውግእ ምውጻእ ናይቲ ጉጅለ ሚሊሻ ካብታ ከተማን ሓይልታት ፈተሻ ክገብሩ ምጅማሮምን ስዒቡ፣ ድሕሪኡ እቲ ቅትለት ከም ዝተፈጸመ ሓደ ነባሪ ገሊጹ ነይሩ እዩ። ሓደ ጉጅለ ተጣባቒ ሰብኣዊ መሰላት፣ ቤት ምኽሪ ሰብኣዊ መሰላት ኢትዮጵያን ካልኦት ምንጭታት ሆስፒታላትን ብዛዕባ እቲ ዘጋጠመ ፍጻመ ኣመልኪቶም ሂቦም ኣብ ዝነበሩ ሓበሬታ፣ ክሳብ ልዕሊ 80 ዝሞቱ ኣለዉ ክብሉ እንከለዉ፣ ካልኦት ነበርቲ ግና ልዕሊ 100 ሰላማውያን ሰባት ህይወቶም ከም ዝሰኣኑ እዮም ገሊጾም ነይሮም። ሕጂ ኸኣ ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ ኣብ ዘውፅኦ መግለጺ፣ ናጻ ተቖጻጸርቲ ሰብኣዊ መሰላት ብዘይ ገደብ ናብቲ ቦታ ክበጽሑ፣ ከምኡ ድማ እቲ በደል ዝፈጸሙ ገበነኛታት ናብ ፍርዲ ክቐርቡ ዘይሻራዊ ምርመራን ክካየድ ጻውዒት ኣቕሪቡ ኣሎ። እቲ መግለጺ ኣብ ኣምሓራ፣ ኦሮምያ፣ ካልኦት ከባቢታትን እታ ሃገር መንግስታውያንን ዘይመንግስታውያንን ተዋሳእቲ ዘሳትፍ ካልኦት ብዙሓት ዘሰክፉ ጸብጻባት ግህሰት ሰብኣዊ መሰላት ኣቓልቦ ስሒቡ ኣለውን እዩ ዝብል። ዘተ ዘይኮነስ ዓመፅ ጥራዩ ንቕድሚት ዝኸይድ ዘሎ ክብል ድማ እቲ ኣምባሳደር ኣብ መግለጺኡ ጽሒፉ ኣሎ። ሓለፍቲ ክልል ትግራይ ኣብ ዛዕባ ግዝያዊ ምምሕዳር ክልል ትግራይ ንዝሰርሖ ስራሓት ንምግምጋም ኣብ 4 ኪሎ ምስ ቀዳማይ ሚኒስትር ኣብይ ኣሕመድ ተራኺቦም ይዝትዩ ከም ዘለዉ ተገሊጹ። ቤት ጽሕፈት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ማሕበራዊ ሚድያ ኣብ ዝዘርግሖ ሓጺር ብስእሊ ዝተሰነየ ሓበሬታ፣ ግዝያዊ ምምሕዳር ክልል ትግራይ ካብ ዝተመስረተሉ ዝተገብሩ ስራሓት ብዕምቆት ክግምግሙ ጀሚሮም ኣለዉ ይብል። እቲ ቤት ጽሕፈት ኣተሓሒዙ፣ እዚ ገምጋም ድሕሪ እቲ ን2 ዓመታት ዝተኻየደ ኲናት ዳግመ ህንጸትን ንኣፈጻጽማ ውዕል ሰላምን ዘተኮረ እዩ ኢሉ። ኣብቲ ኣኼባ ካብ ግዝያዊ ምምሕዳር ክልል ትግራይ ፕሬዚደንት ጌታቸው ረዳ፣ ኣቦ ወንበር ህዝባዊ ወያነ ሓርነት ትግራይ ዶክተር ደብረጽዮን ገብረ ሚካኤል ዝርከብዎም፣ ከምኡ እውን ላዕለዎት ሰበ ስልጣን መንግስቲ ፌደራልን ግዝያዊ ምምሕዳር ክልል ትግራይን ተረኺቦም ኣለዉ። ኣብ እዋን እቲ ኲናት ንሓይልታት ትግራይ ዝመርሑ ዝነበሩ ሌተናል ጀነራል ታደሰ ወረደን ሌተናል ጀነራል ጻድቃን ገብረትንሳኤን እውን ኣብቲ ገምጋም ይሳተፉ ኣለዉ። ሚኒስትር ፍትሒ ኢትዮጵያ ዶክተር ጊደዎን ጢሞቴዎስን ትማሊ ሓላፊ ሃገራዊ ስለያን ድሕነትን ኢትዮጵያ ኮይኑ ዝተሸምየ ኣምባሳደር ሬድዋን ሑሴንን ገለ ካብቶም ንመንግስቲ ፌደራል ወኪሎም ኣብ ጎኒ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብቲ ገምጋም ዝሳተፉ ዘለዉ ሓለፍቲ እዮም። ብመሰረት እቲ ተዋሂቡ ዘሎ ሓጺር መግለጺ፣ እዚ ኣገዳሲ ዝተባህለ ገምጋም ሓላፍነት ዘለዎም ተዋሳእቲ ፌደራልን ክልልን ኣብ ኩነታት ድሕሪ ግጭት ዳግመ ህንጸትን ትግባረ ስምምዕ ሰላምን ዘተኮረ እዩ። ክልቲኦም ወገናት ኣብ ጉዳይ ትግባረ ውዕል ፕሪቶርያ በብወገኖም ምኽንያታት ዝበልዎም ነጥብታት ከቕርቡ ክስምዑ ዝጸንሑ ኮይኖም፣ ብኸምቲ ዝግብኦ ከም ዘይተሳለጠን ከም ዝተደናጎየን ግን ክልቲኦም ይኣምኑ እዮም። ኣብ ዝሓለፈ ቅንያት ኣብ ነዊሕ ኣኼባ ተጸሚዱ ዝወርሐ ህወሓት ኣብ ሰነድ ስምምዕ ፕሪቶርያ ዝሰፈሩ ዓንቀጻት እቲ ውዕል ዘስፈሮ ሕገ መንግስቲ መሰረት ዝገበረ ጉዳይ ምኽባር ግዝኣታዊ ሓድነት ክልል ትግራይ፣ ምውጻእ ዝተፈላለዩ ሓይልታት ካብቲ ክልል፣ ምምላስ ተመዛበልትን ካልኦትን ኣመልኪቱ ሰፊሕ መግለጺ ኣውፂኡ ምንባሩ ይዝከር። መንግስቲ ኢትዮጵያ ብወገኑ ስምምዕ ፕሪቶርያ ልዕሊ ዝኾነ ግብራዊ መልሲ ይደሊ ብዝብል ኣብ ዝሃቦ ግብረ መልሳዊ መግለጺ፣ ኣብቲ ን2 ዓመት ዝቐጸለን ብስምምዕ ፕሪቶርያ ዘብቅዐን ኲናት ሰሜን ኢትዮጵያ ዝተፈጸመ ገበናት ስጉምቲ ከም ዝወሰደ ኣፍሊጡ ነይሩ። ኣብ ርእሲኡ ኣከራኻሪ ግዝኣታት ምዕራብ ትግራይ ብህዝበ ውሳነ ወይ ብረፈረንደም ንኽፍታሕ ብክልቲኦም ክልላት ትግራይን ኣምሓራን ምርድዳእ ከም ዝተበጽሐን ብዙሓት ተመዛበልቲ እውን ናብ መረበቶም ከም ዝተመልሱን ኣመልኪቱ ነይሩ እዩ። ግዝያዊ ምምሕዳር ክልል ትግራይ ግን ነዚ መግለጺ መንግስቲ ፌደራል ካብ ሓቂ ዝረሓቐ ብምባል ነጺግዎ እዩ። እዚ እናኾነ ግን ድሕሪ ስምምዕ ፕሪቶርያ ብኣጋ ክስዕብ ዝግብኦ ዝነበረ ብኩራት ፖለቲካዊ ዘተ ክልቲኦም ወገናት ከም ሓደ ጠንቂ ዘይምፍታሕን ምጉታት ግብራዊ ሕቶታትን ኮይኑ ምጽንሑ ዝተፈላለዩ ተንተንቲ ክገልጹ ጸኒሖም እዮም። እዚ ተጀሚሩ ዘሎ ገምገማዊ ዘተ ድማ ክቐርቡ ንዝጸንሑ ኣከራኸርቲ ዛዕባታት ንምፍታሕ ደራኺ ተራ ክህልዎ ከም ዝኽእል ብኣግኡ ብኣወንታ ተገምጊሙ ኣሎ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ ኣብ ሱዳን ዝካየድ ዘሎ ዘስካሕክሕ ኲናት ደው ንምባል ኩለን ሃገራት ዓለም ዝከኣለን ክገብራ ተላብዩ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ ንማሕበረሰብ ዓለም ኣብ ዘቕረቦ ጻውዒት፣ ነቲ ኣብ ሱዳን ዘሎ ኣዕናዊ ግጭት ደው ንምባል ቅልጡፍ ስጉምቲ ክውሰድ ኣለዎ ክብል እዩ ኣተሓሳሲቡ። ጉቴረዝ እቲ ኣብ ሚያዝያ 2023 ዝተወልዐ ኲናት ህጹጽ ምትእትታው ዝሓትት ሰብኣዊ ዕንወት ምዃኑ እዩ ኣስሚሩሉ ዘሎ። ኲናት ሱዳን ካብ ዝጅምር 12,000 ሱዳናውያን ህይወቶም ክስእኑ እንከለዉ፣ 7 ሚልዮን ድማ ተመዛቢሎም ኣብ ዘለውሉ እዋን እዩ ጉቴረዝ ነቲ ግጭት ወተሃደራዊ ፍታሕ ምሃብ ከንቱ ምዃኑ ክገልጽ እንከሎ፣ ብጀነራል ዓብደልፈታሕ ኣልቡርሃንን ጀነራል መሓመድ ሓምዳን ዶግሎን ዝምርሑ ሓይልታት ካብ ቀጻሊ ምፍሳስ ደም ንላዕሊ ንዘተ ቀዳምነት ክህቡ ጻውዒት ኣቕሪቡ ኣሎ። ውድብ ሕቡራት ሃገራት ምስ ዞባውያን መሻርኽቲ ዝኾኑ ከም በዓል ኢጋድን ሕብረት ኣፍሪቃን ከምኡ ድማ ሊግ ዓረብ ብምትሕብባር ኣብቲ ካብ 17 ክሳብ 18 ለካቲት ኣብቲ ኣብ ኣዲስ ኣበባ ዝካየድ ዋዕላ ሕብረት ኣፍሪቃ ናይ ሱዳን ኲናት ብዘተ ክፍታሕ ክጽውዕ ከም ዝደሊ ገሊጹ ኣሎ። ዕላማ ውድብ ሕቡራት ሃገራት ተኹሲ ደው ምባልን ነቶም ኣብ ከቢድ ጸገም ዝርከቡ ሚልዮናት ዜጋታት ሱዳን ወሳኒ ሰብኣዊ ሓገዛት ንምምችቻእ ምዃኑ ተገሊጹ ኣሎ። እዚ ከምዚ ኢሉ እንከሎ ድማ ዓቃቢ ሕጊ ቤት ፍርዲ ገበነኛታት ዓለም ከሪም ካሃን ኣብ ዳርፉር ገበናት ኲናትን ግፍዕታትን ከም ዝቕጽል ዘሎ ብምርግጋጽ፣ እቲ ቤት ፍርዲ ገበነኛታት ንምኽሳስ ኣብ ዝገብሮ ዘሎ ጻዕሪ ህጹጽ ደገፍ ምሃብ ኣገዳሲ ምዃኑ ኣስሚሩሉ። ካልእ ምስ ናይ ሱዳን ኲናት ኣብ ዝተሓሓዝ ዘሎ ዜናታት ድማ፣ ኢራን ንሰራዊት ሱዳን እትሸጦ ዘላ ኣጽዋራት ከም ዘዛየደትን እተን ነቲ ኣጽዋራት ሒዘን ካብ ኢራን ዝብገሳ ናይ ጽዕነት ነፈርቲ ድማ ብክሊ ኣየር ስዑዲ ዓረብ ይሓልፋ ብምህላወን፣ ኣብ መንጎ ስዑዲ ዓረብን ኢራንን ኣብ ጉዳይ ሱዳን ዳርጋ ምስምማዕ ከም ዘሎ ይግለጽ ኣሎ። ከም ዝፍለጥ ኢራን ኣብ ዝሓለፈ ቀረባ ሰሙናት ሰብ ኣልቦ ነፈርቲ ንሱዳን ከም ዝሃበት ተገሊጹ ዝነበረ ኮይኑ፣ ናይ ሳተላይት ስእልታት ከም ዘርእዮ ድማ ስርሓት ኢራን ዝኾና ሰብ ኣልቦ ነፈርቲ ኣብ ሰራዊት ሱዳን ዝቆጻጸሮ ከባቢታት ዝርከብ መዕርፎ ነፈርቲ ከም ዝተረኣያ ተሓቢሩ ነይሩ እዩ። ሱዳን ድማ እቲ ንነዊሕ ዓመታት ምስ ኢራን ኣቋሪጻቶ ዝነበረት ዲፕሎማስያዊ ርክባ ብምምላስ፣ ኣብ ዝሓለፈ ቀረባ መዓልታት ሚኒስተር ወጻኢ ጉዳያታ ናብ ሱዳን ዕላዊ ምብጻሕ ገይሩ ነይሩ እዩ። እዚ ከምዚ ኢሉ እንከሎ ድማ፣ እቲ ኣብ ማእከል ሱዳን ዘሎ ኲናት ናብቲ ምስ ኤርትራ ዘዳውብ ምብራቓዊ ከባቢታት ከየስፋሕፍሕ ይስግኣሉ ኣብ ዘሎ እዋን፣ ኣብ ጎኒ ሰራዊት ሱዳን ጠጠው ኢሎም ዘለዉ ናይ ምብራቕ ሱዳን ሓይልታት ኣብ ኤርትራ ምዕላሞም ይቕጽሉ ከም ዘለዉን፣ ኤርትራ ከኣ እቲ ኲናት ናብቲ ምስ ሱዳን ዘዳውባ ምብራቓዊ ከባቢታት ከስፋሕፍሕ ካብ ዘይብላ ድሌት ጻዕርታታ ኣዛይዳ ምህላዋ ተገሊጹ። እዚ ከምዚ ኢሉ እንከሎ ድማ፣ ብርክት ዝበሉ ብሰንኪ ኲናት ሱዳን ካብ ካርቱምን ካልኦት ከተማታት ሱዳንን ዝተፈናቐሉ ሱዳናውያን ናብ ኤርትራ እንትርፎ ናይ ጸጥታዊ ተፍቲሽ ብዘይ ቪዛ ክኣትዉ ከም ዝተፈቕደሎምን፣ ኣብ ከም ተሰነይን ሃይኮታን ዝኣመሰላ ከተማታት ድማ ኣብዚ እዋን ኣብ ውሑስ ኩነታትን ሰላማዊ ሃዋህውን ከም ዘለዉ ገሊጾም። ብገለ ናይ ሱዳናውያን ናይ ማሕበራዊ ገጻት ሕሳባት ኣብ ዝተዘርግሐ ቃለ መሕትታት፣ ገለ ካብቶም ካብ ኲናት ሱዳን ሃዲሞም ናብ ኤርትራ ዝኣተዉ ሱዳናውያን ኣብ ዝሃብዎ ቃል፣ ኤርትራ ዝገበረትሎም ኣቀባብላ ድሕሪ ምምስጋን፣ ናብ ኤርትራ ክኣትዉ እንከለዉ፣ እንትርፎ ናይ ጸጥታዊ ውሕስነት ተፍትሽ፣ ካልእ ዝኾነ ይኹን ቪዛ ከም ዘይተሓተቱን፣ ኣብተን ዘለውወን ከተማታት ድማ ኤርትራውያን ብጽቡቕ ከም ዝተቐበልዎምን ገሊጾም። እዞም ኲናት ክሳብ ዝዛዘም ኣብዚ ክንጸንሕ ኢና ዝበሉ ሱዳናውያን፣ ብርክት ዝበሉ ካብኦም ካብታ ቀንዲ ኲናት ዝካየደላ ዘሎ ርእሰ ከተማ ሱዳን ዝኾነት ካርቱም ዝመጹ እዮም። ፕሬዚደንት ዩክሬን ቮሎዲሚር ዘለንስኪ ንሓለቓ ስታፍ ሓይልታት ምክልኻል ዩክሬን ጀነራል ቫሌሪ ዛሉዝኒ ካብ ስልጣኑ ኣባሪርዎ። ጀነራል ቫሌሪ ኲናት ዩክሬን ሩስያን ካብ ዝጅምር ንኣስታት 2 ዓመታት ንሰራዊት ዩክሬን ክመርሕ ዝጸንሐ ኮይኑ፣ ኣብ መንጎኡን ኣብ መንጎ እቲ ፕሬዚደንትን ምስምማዕ ከም ዘየለ እዩ ክውረ ጸኒሑ። ምእላይ ጀነራል ቫሌሪ ዛሉዝኒ ኣብ ዩክሬን ዓቢ ቅልውላው ክፈጥር ዝኽእል ክስተት ከም ዝኾነ እዩ ዝንገር። ፕሬዚደንት ዩክሬን ቮሎዲሚር ዘለንስኪ ላዕለዋይ ጽፍሕታት ሰራዊት ምክልኻል ዩክሬን ምሕዳስ የድልዮ እዩ ብምባል፣ ንምንታይ ንጀነራል ቫሌሪ ካብ ስልጣኑ ከም ዝኣለዮ እዩ ኣሚቱ። እቲ ፕሬዚደንት ትማሊ ኣብ ዝሃቦ መግለጺ፣ ካብ ሎሚ ጀሚሩ ሓድሽ መሪሕነት ንሓይልታት ዩክሬን ክርከቦ እዩ ኢሉ። ጀነራል ቫሌሪ ኣብ ሰራዊትን ህዝብን ዓቢ ተቐባልነትን ተሰማዕነትን ዘለዎ ከም ሃገራዊ ጀግና ዝሕሰብ ወተሃደራዊ መራሒ እዩ። ኣብ ቀረባ እዋን ኣብ ዝተዋህበ ሚዛን ብቕዓት ሰራዊት ልዕሊ ፕሬዚደንት ዘለንስኪ ህቡብነት ከም ዘለዎ ተገሊጹ ነይሩ እዩ። ፕሬዚደንት ዘለንስኪ ምስ ጀነራል ቫሌሪ ኣብ ሰራዊትን ላዕለዋይ ጽፍሕን ምትዕርራይ ከም ዘድሊ ብግሉጽ ክልተኣዊ ምይይጥ ከም ዝገበሩ ብምሕባር፣ ንዩክሬን ካብ ወራር ሩስያ ኣብ ምክልኻል ንዝገበሮ ኣስተዋጽኦ ከም ዘመስግኖ ገሊጹ። ንጀነራል ቫሌሪ ተኪኡ ሓለቓ ስታፍ ሓይልታት ምክልኻል ኮይኑ ተሸይሙ ዘሎ ጀነራል ሲሪስኪዩ፣ ሰራዊት ዩክሬን መሪሑ ኣብ ምጥቃዕን ኣብ ምክልኻልን ካብ ጀነራል ቫሌሪ ዘይሰንፍ ተመክሮ ከም ዘለዎ እውን ዘለንስኪ ገሊጹ። ጀነራል ሲሪስኪዩ ኣብ 2022 ሩስያ ንርእሰ ከተማ ኪየቭ ንምቁጽጻር መጠነ ሰፊሕ መጥቃዕቲ ኣብ ዝፈነወትሉ እዋን ንሰራዊት ዩክሬን መሪሑ ነታ ከተማ ካብ ወራር ሩስያ ከም ዝተኸላኸለላ ዘለንስኪ ተዛሪቡ ኣሎ። ፕሬዚደንት ዘለንስኪ ምቅይያር ምቅያር ሓለፍቲ ዝኾነ ካልእ ፖለቲካዊ ድፍኢት ከም ዘይብሉ ብምግላጽ፣ ሰራዊት ዩክሬን ንምድልዳልን ዓመተ 2024 ሰራዊት ዩክሬን ጎልቢቱ ንኽወጽእ ንምግባርን ከም ዝኾነ ገሊጹ። ኣማኻሪ ቤት ጽሕፈት ፕሬዚደንቲ ማይካሃሎ ፖልዲያስክ ምቅያር ሓለፍቲ ነቲ ዩክሬን ኣብ ዝሓለፈ ዓመት ተካይዶ ዝነበረት መልሰ መጥቃዕቲ ታክቲካዊ ምቅያራት ንምግባር ዝዓለመ ከም ዝኾነ ኣብሪሁ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።